ሰላም ሰላምታና ይብጻሕኹም ክቡራት ተኸታተልትና። እምበኣርከስ ሎሚ ዕለት ፍልይ ዝበለ ሓበሬታ ኢና ሒዝናልኩም መጺና ዘለና። እቲ ንልዕሊ 60 መዓልታት ጠፊኡ ዝጸንሐ ፊልሞን ሓውና ሎሚ ድምፁ ተሰሚዑ እናተባህለ እዩ ዝርከብ። እዚ ድማ ሓጎስ ዘለዎ ተስፋ ሰኒቑ ይርከብ። እዚ ዝተናገረት ድማ በዓልቲ ገዝኡ እንትኸውን ሎሚ ድምፂ ፊልሞን ሰሚዐ እናበለት እያ ትርከብ። እንታይ ኢልዋ፣ ኣበይ ኣለኹ ኢልዋ፣ ከመይ ኢልዋ ዝብል ሓበሬታ ድማ ናባኹም ነብሎ ንኸውን። ብተወሳኺ ድማ እቲ ብዕለት 15 ወርሒ 1 2018 ተጨውዩ ተባሂሉ ዝነበረ ኣማን ቲክቶከር ኣብ ሊብያ ከም ዘሎ ንስድራ ሓቢሩ ከም ዝነበረ፣ እዚ ድማ ልዕሊ 3 ሚልዮን ቅርሺ ስደዱ እናተባሃሉ ከም ዝነበሩ ዝፍለጥ እዩ። እንሆ ሎሚ ድማ ሓድሽ ቪድዮን ከምኡ ድማ ሓድሽ መልእኽትን ናብ ስድራ ተላኢኹ እናተባህለ እዩ። ከምኡ ድማ ሰለስተ መዓልቲ ዕድል ሂቦሞ እናተባህለ እዩ። ድሕሪ ሰለስተ መዓልቲ ኸ እንታይ ይገብርዎ? እንታይ ዓይነት ቪድዮ እዩ ኸ ናብ ስድራ ተላኢኹ? እዚኦም እውን ዝኣመሰሉን ሓበሬታታት ናባኹም ክነብል ኢና። እስካብ መጨረሻ ሓቢርኩምና ንምጽናሕ ሓደሽቲ ዝኾንኩም ሳብስክራይብ እናበልኩም፣ ኣባላትና ድማ ላይክ፣ ሸር እናበልኩም መደባትና እስካብ መጨረሻ ሓቢርኩምና ጽንሑ። እምበኣርከስ ናብቲ ፈላማይ ሓበሬታና ክነብለኩም። እዚ ድማ ሓጎስን ተስፋን ዝተዓብለሎ ጉዳይ እዩ ዘሎ። ሎሚ ዕለት በዓልቲ ገዝኡ ማለት እውን ገነት እዝራ ድምፂ ፊልሞን ሰሚዐ እናበለት እያ ትናገር ዘላ። እንታይ ኢልዋ፣ ከመይ ኢልዋ፣ መን እዩ ደዊላ ወይስ ባዕሉ ድዩ መን ዝብል ሓበሬታታትና ኣብቲ ናይ መጠረሻ ናይ ክልቲኦም ሪከርድ ዘሎ ኮይኑ፣ ፊልሞን ሓውና ከም ዝፍለጥ እስካብ ሕዚ 60 መዓልቲ ዘቑፀረ እንትኸውን፣ እስካብ እዛ ዕለት እዚኣ ድማ ንብዙሓት ቤተሰብን መሳርሕትን ከምኡ ድማ ንኹሉ ሰብ እናጨነቐ ዝነበረ ጉዳይ እዩ። ፊልሞን ሓውና ብፊልሚ ፕሮዳክሽን ዝፍለጥ ስራሕቲ እንትኸውን፣ ቅድም ክብል ኣብ ኣዲስ ኣበባ ንዝተወሰኑ መዓልታት እናሰርሐ ዝነበረ፣ ድሕሪ ኩነታት ማለት እውን ኣብቲ ግዜ ድማ ናብ መቐለ ኣትዩ፣ ኣብ መቐለ ድማ ጽቡቕ ስራሕቱ እናሰርሐ ከም ዝነበረ ብፊልም ፕሮዳክሽን ከም ዳይሬክተርነት፣ ከምኡ ድማ ኣብ ናይ ትግራይ ዝተፈጸመ ጄኖሳይድ ከም ዶኩመንተሪ ምዝግጃይን ካሊእ ስራሕትን ዝተዋፈረ ስራሕቱ ዝነበረ እንትኸውን፣ እዚ ድማ ንስድርኡ ፈታዊ፣ ንሓዳሩ ፈታዊ ዝነበረ ሓውና እዩ። እዚ ሰብ እዚ ግን ከም ዝፍለጥ ብዕለት 4 ወርሒ 12 2017 ተጨውዩ ካብ ዝበሃል እስካብ እዛ ዕለት እዚኣ ቤተሰብን ናይ ሕጊ ኣካላትን ብዛዕባ ፊልሞን ኣለሻ እስካብ ዝሕዚ እዋን ዝተፈላለዩ ሓበሬታታት እንዳወፁ እዮም ዘለዉ። እዚ ድማ ብዙሓት ጥርጡራት ከም ዝተተሓዙ፣ እቶም ጥርጡራት ድማ እስካብ ሕዚ ኣብ ቀይዲ ሕጊ ከም ዘለዉ፣ ካብዚ ሓሊፉ ድማ ባጃጅ እውን ከም ዝተተሓዘት ተነጊሩ ነይሩ። ነገር ግን ድማ እዞም ኩሎም ብጥርጣሬ ዝተተሓዙ ሰባት ይኹን ባጃጅ ናይ ፊልሞን ህይወት ኣሎ ዶ የለን ዝብል ግን ዝተረጋገጸ ሓበሬታ ኣይነበረን። እንሆ ሎሚ ግን በዓልቲ ገዝኡ ድምፂ ፊልሞን ሰሚዐ እናበለትና እያ ትርከብ። እዛ ሓፍትና እዚኣ ፊልሞን ካብ ዝጠፍእ ብዝተፈላለዩ ሚድያታት ናብ መድረኽ ወፂኣ ኢንተርቪው ገይራ ብዛዕባ ፊልሞን ተናጊራ፣ ፊልሞን ኣበይ ከም ዘሎ እንተተሓበረ ዝብል ሓበሬታ ብምውሳድ ናብ ሚድያ ቀረቢ ኣብ ዝበሉ እዋን እስካብ እዛ ዕለት እዚኣ ፈቓደኛ ከም ዘይነበረት እያ ተፍልጥ። እዛ ሓፍትና እዚኣ ፈቓደኛ ዘይነበረትሉ ምኽንያት ድማ ቅርሺ ይደልዩ ይኾኑ እዮም፣ ስለዚ ድማ ኣብ ሚድያ ወፂአ ክዛረቡ ከለኹ ክቐትልዎ ይኽእሉ እዮም እናበለት እያ ትርከብ እዛ ሓፍትና እዚኣ። ፍልይ ብዘለ መልክዑ ድማ ፊልሞን ሓውና ካብ ዝጭወ ኣትሒዙ እስካብ እዛ ዕለት እዚኣ ስልኩ ኣይዓጸየን እናበለት ድማ ሓድሽ ሚስጥር እያ ሒዛትና መፅያ ዘላ። እቲ ናይ ፊልሞን ስልኪ እስካብ ዝሕዚ ዕለት ይድወለሉን ከምኡ ድማ ከም ናይ ወትሮ ይሰርሕ ከም ዘሎ እያ ሓቢራትና ዘላ። እዚ ስልኪ ምስርሑ ድማ ንኹሉ ሰብ ተስፋ እዩ ሂቡ ዝርከብ። ነገር ግን ድማ ደው ኢሎም ኸ እንታይ ይብልዋ፣ በዓል ዳ ዛሪብዋ ዝብል ሓበሬታ እውን ከም ዝተዛረበቶ እንተኾይኑ፣ ብዝተፈላለዩ ሰባት ካልኦት ተወሰኽቲ ሰባት እውን እናደወሉ ቅርሺ ኣምፅና 100,000፣ 200,000፣ 400,000 እናበሉ የጨንቕዋ ከም ዘለዉ እውን ተናጊራ ኣላ። እዛ ሓፍትና እዚኣ ማለት እውን ጸቕጢ ሓሊልዋ ናብ ሚድያ ኣብ ዝወፀትሉ እዋን ኣብቲ ሚድያ ድማ ብዙሕ ተቃዋዊሉን ተሓዋዊርዋን ይርከብ። ምኽንያቱ እውን እስካብ ሕዚ ሚድያ ዘይምውፅኣ ምኽንያት እውን በቲ ሒዞሞ ዘለዉ ሒዞሞ ከይጠፍኡ ኢላ እምበር ካሊእ ጸሊኣ ኣይኮነትን። እዛ ሓፍትና እዚኣ ኣደ ክልተ ቆልዑ እንትኸውን ሕዚ ፊልሞን ምስቲ ዘለዎ ኩነታት ድሃይ ኣጥፊኡ ናይ ገዛ ኩነታት ብፍላይ ድማ ብኢኮኖሚ ደረጃ ድማ ሓግዙኒ እናበለት እያ ትርከብ። በዓልቲ ቤቱ ወይ ድማ ገነት እዝራ ማለት እዩ ክቡራት ሰማዕትና። ስለዚ ናይ ፊልሞን ስልኪ ምስራሕ ሓደ ተስፋ ዘለዎ እንትኸውን ድሕሪ ግዜ ድማ ብኣካሉ ንክርከብ እውን ጽቡቕ ተምኒት ንምነይ ማለት እዩ። ብተወሳኺ ድማ እቲ ብዕለት 15 ወርሒ 1 2018 ዝተጨወየ ፍሉጥ ቲክቶከር ኣማን ዝበሃል፣ ፍሉጥ ቲክቶከር ኣማኑኤል ዝበሃል ኣብ ሊብያ ኮይኑ ናብ ስድራ መልእኽቲ ከም ዝሰደደ፣ ናብ ስድራ ዝለኣኾ መልእኽቲ ድማ 3 ሚልዮን ለኣኾለይ፣ ተዘይኮይኑ ግን ህይወተይ ኣይትረኽብዎን ኢኹም እናበለ ቪድዮ ዝተሓገዘ ምስሊ ናብ ቤተሰብ ከም ዝሰደደ ርኢና ነይርና። እዞም ቤተሰብ ድማ ምስቲ ዓቕሚ ዘይነበሮም እዚ ቅርሺ እዚ ከጠራቕምዎ ብዘይምኽኣሎም እናጋለሞ እናበሉ እስካብ እዛ ዕለት እዚኣ ኣይለኣኽዎን። እዚ ሰብ እዚ ማለት እውን እቲ ኣብ ሊብያ ተኣሲሩ ዘሎ ኣማኑኤል ቲክቶከር ድማ ሎሚ ብህይወቱ እናፈራርሑ ኣብዚ ሰለስተ መዓልቲ እዚ 3 ሚልዮን ተዘየእትውኹና ህይወት ወድኹምን ህይወት ሓውኹምን ክትረኽብዎ ኣይትኽእሉን ኢኹም እናበለ እዩ እናፈራርሐ ዝርከብ ብጣዕሚ ብዝገርም መልክዑ። እዚ ሰብ እዚ ኣብ ዝተተሓዘሉ ኣብ ሊብያ 3 ሚልዮን ተባሂሉ እኳ እንተነበረ፣ ሕዚ ድማ ካብ ሳልሳይ መዓልቲ እንተሕሊፍኩማ ህይወት ሓውኹም ወድኹም እውን ክትረኽብዎ ኣይትኽእሉን ኢኹም እናበሉ እዮም ዝርከቡ። እዚ ድማ ንኹሉ ቤተሰብ እናጨነቐ እዩ ዝርከብ ማለት እዩ። ክቡራት ሰማዕትና፣ እዚ ሓውና እዚ ብቲክቶክ ዝመሓዳደር ዝነበረ እንትኸውን፣ ብጽቡቕ ስራሕቲ፣ ብፍላይ ድማ ብናይ ኣያ ተኸስተ ድምፂ ብምምስሳል ጽቡቕ ስራሕትን ብዙሕ ስራሕትን ከም ዝሰርሐ ዝፍለጥ እንትኸውን፣ እንሆ ሎሚ ድማ እዚ ሓውና እዚ ቅርሺ ኣለዎ ተባሂሉ ኣብ ሊብያ ተጨውዩ ቅርሺ ስደድ እናበሉ ቤተሰብ የጨንቑ ከም ዘለዉ እዮም ነጊሮምና ዘለዉ። እዚ ድማ መፍርሒ ዝኾነ ቪድዮ እውን ናብ ገዛ ተላኢኹ ኣሎ። እዚ ቪድዮ እዚ ድማ ንቑልቁል ኣፉ ደፊኦም እናገረፉ ጥራይ ነብሱ እዮም ናብቲ ገዛ ልኢኾም ዘለዉ። ድሕሪ እዚ ድማ እቶም ገዛ እውን ጭንቀት ኣብ ልዕሊ ጭንቀት፣ ሕማም ኣብ ልዕሊ ሕማም ወሲኾም ይርከቡ ማለት እዩ። ክቡራት ሰማዕትና፣ እዚ ድማ ነቶም ስድራን ቤተሰብን ብጣዕሚ ኣብ ሓያል ጭንቀትን ውጥረትን ኮይኑ ይርከብ። ብሓፈሻ ክቡራት ሰማዕትና፣ ኣብዚ ሕዚ እዋን ዝፍጸሙ ዘለዉ ተግባራታትን ፍጻሜታትን ብጣዕሚ ብዝገርም መልክዑ እሞ ድማ ጸላኢ ከምኡ ክገብር ኢልካ ዘይትኣምኖን ዘይትሓስቦን ኩነታት እዮም እንዳተፈጸሙ ዝርከቡ ዘለዉ። እዚ ድማ ናብ ኩላትና ሓላፍነት ስለ ዝኾነ ካብ ሕጊ ወጻኢ ዝኾነ ተግባራትን ሓሳባትን ክንርኢ ከለና ናብ ናይ ሕጊ ኣካላት ብምምሕላፍ ሓላፍነትና ክንዋጻእ ኣለና እናበልና ኢና ክነመሓላልፎ እንደሊ ክቡራት ሰማዕትና። እዚ ሕማቕ ተግባር እዚ ድማ እናረኣይና ስቕ ኢልና ንኸይድ እንተኾይንና፣ እናሰማዕና ከም ዘይሰማዕና እንተኾይንና፣ ጸኒሑ ድሒሩ ካባና ስለ ዘይሓልፍ፣ ማለት እውን እቶም ዝጭወዩን ዝሞቱን ዝቕተሉን ዘለዉ ኣሕዋትና እዮም ዘለዉ። ጽንሕ ኢሉ ድማ ናብ ባዕልና ክግምጠል ስለ ዝኽእል፣ ኣብዚ እዋን እዚ ድማ ሕማቕ ነገራት ኣብ ዝረኣናሉ እዋን ናብ ናይ ሕጊ ኣካላት እናመልከትና ክንኸይድ ኣለና ማለት እዩ። ኣብ ዝሓለፈ ከም ዝፍለጥ ኣብ ዓድዋ፣ ጽንሕ ኢሉ ድማ ኣብ ዓዲግራት፣ ብፍላይ ድማ ኣብ መቐለ ዝፍጸሙ ዘለዉ ፍጻመታት ማለት እውን ብፍላይ ድማ ምስ ህይወት ወዲ ሰብ ምቕታል ተተሓሒዙ ብዙሕ ፍጻሜታት እንዳተፈጸመ ኢና ንረኽቦ ዘለና። እዚ ድማ ዓገብ ክንብሎ ንኽእል ንሕና ኢና። እምበኣርከስ እስካብ መጨረሻ ሓቢርኩምና ዝጸናሕኩም ካብ ልቢ እናመስገና፣ ኣብ ዝቕጽል መደባትና እስካብ ንራኸብ ሰላም ሰናይ ጻንሒት ይግበረልኩም።